ጥበብ አክሱማውያን ጥበብ አክሱማውያን አሸንዳ አበባ ወሪደኒ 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 መጀመሪያ ሙሉ ስም ከደም ነገር ነው እሺ ስሜ ሱዛና ሙሉ ይባላል አይ ሱዛና አቤቴል ናይ ኬክ መሸጥና ዘለናሞ ተፈስተኩም እንታይ መስል አብደክቲ ከመይ መስል በመዓል አሸንዳ ምክንያት በመግባ ደንበኛታችሁም ከመይ መስል እንታት ዳጋታ ይመስል ተወሰና ካውን ጎት ይሐርፊኒዮ ከስተመር ዋላ ደስሃዲኒዮ እና በበዓል አሸንዳ ምግባር بتعمل دسالي نير كون قوت حيزو صباح على شان ده ممكن يكون تمحل في ملقتي تاع عندك عندستو خشاب نسبه ذكرى لما حلال في ملقتي دخل عندك شندا قاع تحكن قال لا كتخور لي خالخن ابدا دقل لخن قاع تحكن قلت مي موديل دنايت يبهل اوكي دنايت هذا كيك كم يمثل عشان ده معناته مقدار تكمتي كم يمثل تداغات يمثل صبوي مستبعل عشان لمهون بزح كستمر يمثلنا تيكاون ندرجن زلنا يعني بزح بزخانة صبوي عاوين اشتي يتقبلنا هاي تمحل في ملختي دكانستو شي دكانستو تمحل في ملختي ملا تقراي انكوان بعد عشان لا بزحكن اول شرزلا تقادلت من ترايلم استقادلا اكل نقودلا انكو عتزحكن كل فت هاي نبيات بداغا بحلاو خدان مغلا انت يمثل اسكو حزهم لله حرفيني قالتي عشان دالي سر له مزحتي مرعى منا مني وكرسناتات لله حرفيني تسالي صبا انت عن تحستات هلوكم تفلالي عندني ببهلاو خوينو سين بزمناوي سرح ملكا مالتي تقولين ببهلاو تدرين بزمناوي كاغن تحستو غن بهمستات نظر خوينس بتشابل تفلالي عين بلوليو تزاز سرحيو كاو اوز لمعتني صحت خدامتي نيرو اقاطامي احاول بروجرام نيرونا نوع يموسي دمو مريت القرني بحفشا ندق انستيو تግራይ ተመሐላልፍ ዮም መልእክቲ ደቅ አንስትዮ ለመሐላልፍ መልእክቲ በባህሊ ተጥኾን ማለቴ ባህሊ ክልተልኹ ሲሆንም ዚ ዘመናዊ ነገር ተለይዝሕ አሸንዳ ክባል ተሎ ኻሊ ታሽሙ ማለቴ አሸንዳ ልተወለ ምክንያት ኻሊ ባህላዊ ኮን ተሎ ካቀደም መጻ ሕዝል ኮን ለግን ይሁንና ዘመናዊነት ነገር ይለጸቀለና ነው ዚ ትክክለኛ ታሽሙ ተትምለስ ካው ደሞ የሆነ ዘአርቲፊሻል ምናምን ነገር ዘንዚ ተተቀሪ አብሰዳ ወይ ንገዛይ ዛት መስሐዛ አብሰዳ ወይ ንገዛይ ዛት መስሐዛ ያዓወይ ሰይዶ ሰይዶ ያዓወይ ሰይዶ ሰይዶ ያዓወይ ሰይዶ ሰይዶ ያዓወይ ሰይዶ ሰይዶ ያዓወይ ሰይዶ ተናይ ያዓወይ ሰይዶ ሰይዶ ሰየመላን ሰይዶ ያዓወይ ሰይዶ
ሽመይ ንጉስ ካሕሳይ ይበሃል ናይዛ ሰረት መጻኢ ትግራይ ዝብል ገባር ሰናይ ትካል መስራትን ስራሕ መካየድን እዩ ጽቡቅ ንጉስ እምበር ኣብ ከተማ መቐለ በዓል ኣሸንዳ ምክንያት ምግባር እናተዘዋወርና እናሃለና ኢና ረኺብናኩም እሞ እንታይ ኢልኩም ኣብ እዋን ኣሸንዳ ከምዚ ዓይነት መጽሓፍቲ ንህዝቢ ንኸንብብ ኢልኩም ኣብ ምስ መጽሓፍቲ ናይ ምልላይ ስራሕ ትሰርሕዎ ዘለኹም እንታይ ዕላሙ እንታይ ኢልኩም ዋና ዕላማና እንታይ ኣጋጣሚ ኮይኑ እዚ መጺና ዘለና ያው ትካል ወኪልና ኢና ሰረት መጻኢ ትግራይ ዝብል ትካል ኣለና ብዙሓት ኣባላት ዘለዎ ትካል እዩ ብዋናነት ጸገማት ትግራይ ኢልና ነቐምጦ ናይ ንባብ ባህልና እውን ብጣዕሚ ዝወረደ ስለ ዝኾነ እቲ ዘሎ ጸገም እውን ምስ ምንባባይነት ተታሒዙ መፍትሒ ክኸውን ይኽእል ኢልና ኢና ኣጋጣሚ ኣሸንዳ ክበዓል ከለውን ከም መሰረታዊ ትሕዝቶ ባህላውን ሃይማኖታውን በዓል እዩ ግን ኣብዚ ቀረማ ዓመታት ዝረአ ዘሎ ግን ካብቲ ነባር ትሕዝቶ እናወፀ እዩ ዝኸድ ዘሎ እሞ ቆልዑ ኣሸንዳ ናይ ምንባብ ባህልን ዓቂበን ንቐጻሊ ዝሓሸ ወለዶ ክኾና ኢልና እውን ኢና ጀሚርና ዘለና ምንባብ ጽቡቅ እሞ ተመሓላልፎ መልእኽቲ ንህዝቢ ትግራይ እንታይ እዩ ንህዝቢ ትግራይ ዘመሓላልፎ ብዋናነት ኣጋጣሚ መጽሓፍ ሽያጭ ነገብር ኣለና መትከላት ኣዋህባ ግልጋሎት ዝብል መጽሓፍ እዩ ብዋናነት ነቲ ተምሃራይ ይጠቅም ብሓፈሹ ግን ህዝቢ ትግራይ ኣብቲ ግልጋሎት ኣዋህባና እውን ብጣዕሚ ዝወረደ ስለ ዝኾነ ግልጋሎት ምሃብ እንደገና ካብ ገዛ ይጅምር ካብ እንዳኽሽነ ጀሚሩ እስካዕ ናይ ሓዳር እውን ምግልጋል እዩ ኣብቲ መሪሕነት እውን ነቲ ዝመርሖ ህዝቢ ዝሓሸ ግልጋሎት ንክህብ ዝሕግዝ መጽሓፍ ኢና ኣጋጣሚ ሽያጥ ቀሪብና ዘለና ጽቡቅ ሽያጥ ነካይድ ኣለና ትማሊ ኢና ጀሚርናዮ ሎማዓንቲ ክንውዕል ኢና ጽባሕ ክንቕፅለሉ ኢና ብዋናነት እዩ ኣሸንዳ እናኽበርናስ ናይ ምንባብ ባህልና እውን ክምዕብል ምእንቲ እቲ ዘይምንባብና እዩ ብዙሕ ጸገማት ዝበፅሐና ዘሎ እሞ እቲ ወለዶ ኣንባባይ ዝኾነ ወለዶ ክፍጠር እዩ ዋና ዓላማና ሓደ ካልኣይ ነዚ ትካል እዚ ክሕግዙ ዝኽእሉ ኣካላት እውን ኣብ ምፍራይ ኢና ነና ኣጋጣሚ ኮይኑስ ኣባልነት እውን እናመዝግብና ኢና ብዙሓት ዝተመዝገቡ ኣለዉ ቅጥዕላትና እዚኣ ቀጢዕ ኣባልነት ሰረት መጻኢ ትግራይ ዝብል ትማሊ ሓደ 20 ሰብ መዝጊብና ኣለና ሎማዓንቲ እውን ተወሰኑ መዝግብ ኣለና ጽባሕ እውን ቀጻሊ እዩ ጻውዒትና ንቐጻሊ ህዝቢ ትግራይ ግን ትግራይ ዘላትሉ ኩነታት ኩላህና ንሪኦ ኣለና ባህላዊ ትሕዝቶ ሓልዩ ኣሸንዳ ይክበረሎ ጽቡቕ ቅድሚ ዝተወሰነ ዓመታት ንኣሸንዳ ይትረፍ ክነኽብር መሕብኢ ቦታ ዝሰኣናሉ ግዜ እውን ስለ ዝነበረ ትግራይ ሰላም ኮይና ዝሓሸት ዓዲ ክትኸውን ናይ ኩሉ ተሳትፎ ስለ ዘድሊ ብዋናነት ህንፀት ትግራይ ክሳለጥ ተኮይኑ ኣእምሮ ትግራዋይ ክህነፅ ኣለዎ ኢልና ኢና ንኣምን እታ ትካልና እውን ከምኡ ዓይነት እምነት እዩ ዘለዎ ኣእምሮ ዝህነፅ እንደገና ኣንባባይ ዝኾነ መንእሰይ ብምፍጣር እዩ እቲ መንእሰይ ሕዚ ናሕና መናእሰይና ኣጋጣሚ ኮይኖም ዘለና ድሮ ሓላፍነት እዩ ዘለና ኢልና ኢና ንኣምን ሓደ ናይ ትማሊ ወለዶ ኣሎ ተናእሰታ ዘላ ትግራይ ዝረከቡና ኣያታት ኣለውና ብሂወት ዘየለዉ ስዋኣት ሓት ኣለውና ብዋናነት እታ ትካል ተጣይሻ ዘላ እውን ሕድሪ ስዋኣት ተቐቢልና ኢና ተጣይሽናይ ኣጋጣሚ ኮይኑ ኣብዚ ኣብ ጽቡቕ ገይረ ክሕልፋ ዝደሊ ሕድሪ ስዋኣት ዝተቐበለት ትካል እያ ባዕልናን ኣባላትናን እውን ከምኡ ኢና ንኣምን ሕድሪ ስዋእ ምቕባል ማለት ሕዝታ እዩ ትግራይ ምልማዕ ማለት እዩ ምክንያቱ መብዛሕትኦም መስዋዕትነት ዝኸፈሉ ሓትና ኣብቲ ዝሓለፈ ጀኖሳይድ ትግራይ ይኩን ቅድሙ ዝነበረ ቃልስስ ሃገረ ትግራይ ኢሎም እዮም መስዋዕትነት ከፊሎም ትግራይ ክትህነፅ ኮይና እንደገና ርእሲ ትግራዋይ ክህነፅ ኣለዎ ኢልና ኢና ንኣምን ርእሲ ትግራዋይ ክህነፅ እንደገና ኣንባባይ ዝኾነ ወለዶ ክፍጠር ኢልና ኢና እዛ ፕሮግራም እዚኣ ሳሊጥናያ ዘለና ያው ንህዝቢ ትግራይ ኣነ ፃውዒተይ ከም ትካል እምነትና ናይ ኩሉ ኣባላትና እውን እምነት ሰላም ዝሓረማ ትግራይ ሰላማ ክምለስ ኢና ንሰርሕ ኩሉ ትግራዋይ ኣብዚ ትካል እዚ ዓሲሉ ዝኽእሉ ኣስተዋፅኦ እንዳገበረ ንባዕሉ እናሃነፀ ዓዱ ንክሃንፅ ኢና ፃውዒትና ክነቕርብ ንደሊ ኢለ ኣብርሃ ገብረመድህን ይበሃል ሕዚ ዘምፀና በዓል ኣሸንዳ ምክንያት እዛ መፅሓፍ እዚኣ ሸይጥና ቁሩ ንሓደ ሓደ ዝፀጎመ ሰብ እውን ክሕገዝ ኣለዎ ናይ እምሮ ድኽመት ከይህልዎ መንእሰይና ይኹን ዓብዪ እውን ኣንቢቡ ክጥቀም ናብ ፅቡቕ ሓሳብ ንኽበፅሕ ኢልና ኢና ሓሲብናያ ነዚኣ ብበዓል ኣሸንዳ ምክንያት ኣብዚኣ ዘርጊሕናያ ዘለና ቁሩ ድሕር ኢልና ስለ ዝነበርና ከምዚ ሓውና ዝበሎ ኣብ ምንባብ ብዙሕ ኣይኮናን ነርና ሕዚ ግን እንዳንበብና ንክንርዳእ ሰብና ናብ ፅቡቕ ክንቅይሮ እታ ናይ መጻኢ ትግራይ ንቅድሚት ንክስጉመሉ ናይ ናፃ መሰረት ዝኾነ ሒዛ ንክትዓቢ ድልየትና ስለ ዝኾነ ድልየት ኩሉ ድልየት ህዝቢ ትግራይ ስለ ዝኾነ ኢና ኣብዚኣ ውዒድና ዘለና ንሕና ስለዚ ኩላህና ኣንቢብና ንጠቐም ዓድና ንለውጥ ዓድና ንህነፅ ናብ ሰላም ንመልሳ ንሰላም ከዓ ኩላህና ንረባረብ ከም ተጋሩ ኮይና ንቁመላ ኢልና ኢና ክሳይ ጌርና ግርማይ ባይሮ ይበሃል መስራትን ያው ኣባል ናይ ሰረት መጻኢ ትግራይ እና ህዝቢ ትግራይና ዋና ዘድልዮ ኩሉ ዘይተምሃረ ሰብ የለ ማለት ኣይኮነን ግን መሳብዓሊ ክኸውን ኣለዎ ካልኣይ ናይና ትካል እዚ
መጋለጋላይነት ንሽተይ ስለዘይንብብ እዩ ወይ ከዓ ቱ ምንባብ ዝንብለናስ ንክነስተውዕል ኢና አንቢብና ኩሉ ፕሮፌሰር ማለት መስተውዕል ማለት አይኮነም መባይነት ማለት መስተውዕል እዩ ስለዚህ ደል ፍትሒ ዘሎ ችግርና እንቀርፍ ተኾይና አንቢብና ተረዲና ህዝብና ታይልዩ ዝናየን ናብዝብል አቲና ክነስተውዕል ኣለና حدر سواتنا كنقبل نساتم غاب بالمعاتيم كنشوفهم زلنا لما محبرنا تجري زلو من إسي من بباي سنزيجا خوينو مقعبي ببخواويو أمبيو مسائي تجري زحشت معبلت مريحنة كوينو قدو نخل صوت مكلاسيو مبرت تعب محجاز دقاف مهاويو نا لما عنتي بعد شندا مخانقة تعب دس بهالي عشان دا بهلاود هاي مونتاون بعد سمخانو مسؤول أساسي رخاء لما عنتي هاي من باب سرحة كايد لنا كل زيجا خاء كل من سي تجراي كعبيان كل وقت عن تخينو أمبيو سجمات تردي سجم فتحي مخاوي نخجنزل مسرت غيرنا هنا لما عنتي قوم جدارين علينا مس عشان دا متأسسها نتمنى سي زي ما حلالكم ملكتي تاني صبغيو سي أبذلو مجزية أم انتي زوعل زلو مخانو فلتينا لما عنت على عشان دا مخانو زين أوالد زين من أسيين أكلت من سي تجراين سلزي لما عنتي خدت أساس رز خاء لخاء عشان دا نايدك أنستيو بعل مسموخانو تبعل نسخة أكل من سيد خونا دك أنستيو من حجازن نتخاليون كمر أيا نخونا يتو وأن حساو مالتيو نابو مسرت غيرن تن من أسي لما عندي بعلني تبعل نسخة من أسي متن أزيك من بيت خوينن حجزت جم فرق أكل نايتو محور سلسلة خونا نساتن كا كتابعة يقبل وسرت كلنا وزلنا ندقاف المقلاس هنا سعر زلنا مودات هذا محل الفوم ملختين حزب تجراي عندك أنستيو تجراي صبوا أنا حزب تجراي لك أنستيو تجراي كم محل الفوم نقدر نتعلمني أزلنا يو جزء بزح سجمات أو بزح سجماتنا نركب بزح سجمات ذيك نفتح عند خوينا جزينا عن كليل زي كنا خنطفو زلنا أم بيت خوينا تمرامر خوينا تجراينا خاو زلتو سجمات نخنوص كلنا بزلنا يو صناعات تقالست صناعات سرحتنيات خوينا انت نركب يومو أو زيد أذكرنا نسرح تن خيل صبغي زول حساب أي تعقوا أرشاد قريب بهال
እሺ እሞ ከም ዝኽበሃል ፀንሐ ትምልእዎ ነገራት ትህብዎ ሓሳባት ብዛዕባ እዚ ዘለኹ ነገር ያው ዝተገለፀ ከም ዘሎ ኮይኑ ዛዕባ ኣሸንዳ ንሽተን ክጠቅስ ከለኹ ኣሸንዳ መሰረታዊ ትሕዝትኡ ካብ ቀደም ካብ ብሃይማኖታዊ ምትእስሳር ዝመፀ ብናይ ወለድና ናይነታትና ዘፅንሐኦ ናይ እመቤታችን መዘከር ካብ ዘለዎ ንዘለኣለም ዘይሃስስ ጥንታዊ ዝነበረን ዝፀንሐን ዝቕፅልን ኮይኑ ዝፀንሐን ዘሎ ንቐፃሊ ከዓ ከምኡ ገይሩ ንክቅፅልን ደቂ ኣንስትዮ ክተባብዓሉ ባህልና ከይሃስስ እንድግፈሉ ከም ፍርቂ ኣካልና እተን ደቂ ኣንስትዮ ከም ናይ ባዕልና መጠን ከም ናይነታትና መጠን ከም ደቅና መጠን ከም ኣሕዋትና መጠን ኣብ እዋን ኣሸንዳ ዘለዎ ክብሪ ዝለዓለ ክኸውን ዝተፈላለየ ሕማቕ ስነ ምግባር ዘይኮነስ ብዝተፈላለየ ሞራላዊ ነገር ክተባብዓሉ ዝኽእላ መንገዲ ነፃነት ሃልይወን ብሰዓተን ኣትየን ክወፃ ብሰዓተን ኣትየን ክፃወታ ብሰዓተን ኣትየን ባህልን ክገልፃ ዝኽእላ እንተኮይነን ኣንሕና ፍርቂ ኣካልን ዓበይትን ይኹን ኣናእሽተን መናእሰይ ይኹን ማናምሓዙት ኣብ ጎነን ኮይነን ኣብ ተሓግዝና እዩ እዚ መሰረት ሒዙ ዝፀንሐ ንቐፃሊ እውን ኣብ ውልድ ወለድ ክሓልፍ ዝኽእል እዚ ይንበብ እዩ ሓድሽ ነገር ኣይኮነን ልክዕ ከም መፅሓፍ ይንበብ እዩ ተከዳድነአን ዝፀንሐ እዩ ተቆናንአን ዝፀንሐ እዩ ኩሉ ነገር ምንቅስቃሰን ያተአን እዚኦም ዘጠቃልሉ ብምልኦ ተዓቂቦም ንክኸዱ ብዝበለፀ ማለት ንሕና ንዓንታ ይኹን ና መተባብዓት ክንኸውን ና ስእና መህሰስቲ ወይ ደሃልቲ ዘይኮንና ክንኸውን ዝግበአና ካብ ሕማቕ ስነ ምግባር ዝንቀሳቐሱ ደቂ ኣንስትዮ ይኹን ደቂ ተባዕትዮ ናብ ፅቡቕ መንገዲ መሪሕካ ባህሊ ወለድየን ሓልየን ንክኸዳ ኣተባብዓት ክንኸውን ይግበአና ይንበብ እዩ ኣብቲ ባህሪ ኣብቲ ገፀ ብመፅሓፍቲ እውን ዝፀንሐ እዩ ብሃይማኖታዊ መፅሓፍቲ እውን ዝፀንሐ እዩ ብናይ ውልቀ ሕትመታት መፅሓፍቲ እውን ዝፀንሐ እዩ ሕዚ እውን እዚ ክዓቢ እናተፃሓፈ ዘቕፅል ዘሎ እዩ እንታይ እዩ ትርጉሙ ዝብል ነገር ከዓ ኣንቢቡ ክፈልጥ ትመንሰይ ማለት ምንባብ ኣብ ዙርያ መለሽ ምንባብ ንለውጢ ስኢልካ ኣብ ዘይተደለየ ቦታካ ክትውዕል ኣብ ምንባብ ኣብ ፍልጠት ክትውዕል ሓጋዚ ክትኸውን ተመራማራይ ክትኸውን ካብቲ ዝነበረ ካሊእ ዝሐሸ ለውጢ ኣምፅኢኻ ንባዕልኻ ይኹን ንሕብረተሰብካ ንሃገርካ እውን እተማዕበለሉ ኩነታት ምዕሩይ ኣተሓሳስባ ሒዝካ እትወፅሉ መንገዲ ክፍጠር ተኮይኑ ደቂ ኣንስትዮ ኣሕዋትና እውን ኣብ ጎነን ኮይና እንትንሕግዘን ሃይማኖትና እውን እንትነኽብር ልክዕ ወላዲኻ ኣኽብር ሓውካ ኣኽብር ኣቦኻ ኣኽብር ብፃይኻ ኣኽብር ከም ዝብል መፅሓፍ ንዚአን እውን ፍርቂ ኣካልና ስለ ዝኾና ግቡእ ክብሪ ክንህበን ብግቡእ ተንቀሳቕሰን ባህልን ዓቂበን ንክኸዳ መርኣያታት ኮይነን ክቕፅላን ኣሕናያታተን ከዓ ደገፍትን ሓገዝትን ክንኾንና ብሞራል ገንዘብ ጥራሕ ዘይኮነስ ብሞራል ብታሪክ እውን ከመይ እዩ ኣመፃፅኡ ናይ ኣሸንዳ ኩነታት እንታይ እዩ ዝመስል ምስ ሃይማኖታዊ ምትእስሳር ተታሒዙ እንተን ህፃውንቲ ቆልዑ ብመፅሓፍ ብምንባብ ይኹን ብታሪክ ብምርዳእ ይኹን ካብዚ ዓበዩ ካህናት ሊቃውንቲ ተመራመርቲ እዚኦም ጨብጥ ኣቢልካ ዓብይ ንክኸይድ ሓገዝቲ ኮይነ ንክኸዳ እዩ ካብ ናተይ እምነትን ተስፋን ዘለኒ ማለት እዩ ሰላማ ሙሉእ ስልካዶት ነግረና ፅቡቅ ኮኸብ ሓጎስ ይበሃል ኮኸብ ኣብዚ ከተማ እዚ ንዓል ኣሸንዳ ምክንያት ንምግባር እናተንቀሳቀስና እናህለና ኢና ኣብዚ ረኺብናካ እሞ ኣብ ካፌ መፅሓፍ እናንበብካ ነፍሲ ወከፍ ጣውላ እውን መፅሓፍቲ ኣሎ እዚ ዓይነት ባህሊ ኣብ ከተማና ከመይ ትገልፆ ብወገነይ ብጣዕሚ ፅቡቅ ባህላ እዩ ምክንያቱም
ኣብ ዝኸድካሉ ቦታ ላይክ ዝተወሰነ ግዜ ክትሓልፍ ኢልካ ብትኸደሉ ቦታ ሻይ ቡና ክትብል ወይ ኢልካ ኣብ ትኸደሉ ቦታ ብዙሕ መንገዲ ክትዘናጋዕ ትኽእል ኢኻ ብፍላይ ከምቲ ኩላና ንፈልጦ ፌስቡክ ኣሎ ቲክቶክ ኣሎ ካልኦት ናይ ማሕበራዊ ሚድያታት ኣፕሊኬሽናት ኣለዉ ብኣቶም ግዜኻ ክትሓልፍ ትኽእል ኢኻ ከምዚ ዓይነት ኣጋጣሚ ተሃልዩ ግን መፅሓፍ እውን ከም መማረፂ ተቐሪቡልካ ግን ኣብቶም ናይ ማሕበራዊ ሚድያ ማዕኸናት ትሓልፎ ግዜ ቀኒስካ መፅሓፍ ክተንብብ ይዕድመካ ማለት እዩ ስለዚ ፅቡቕ ኣጋጣሚ እዩ ክበራታዕ ዘለዎ ኣብ ብዙሓት ቦታታት ክልመድ ዘለዎ ኢለ ዝሓስብ ኣነ ብከምዚ እየ ዝሪኦ ፅቡቕ ኣብ ቅነ ኣሸንዳ ኢና ዘለና ትማሊ ዝጀሚሩ ኣሎ ኣሸንዳ ከመይ ትሪኦ ንሎ ዘመን ኣሸንዳ ዘለካ ከም ወዲ ተባዕታይ ብሓፈሻ ትስእሊ ናይ ኣሸንዳ ኣብ ትግራይ ብፍላይ ኣብ መቐለ ንዓኻ እንታይ እዩ ያው ኣሸንዳ ፍሉይ ትርጉም ዘለዎ በዓል እዩ ብፍላይ ንደቂ ኣንስትዮ ማለት እዩ ንህዝቢ ትግራይ ከዓ ብሓፈሻ መፍለይና እዩ ኣነ ከዓ ካብ ሓደ ትግራዋይ ብጣዕሚ ዝፈትዎ ዘኽብሮ በዓል እዩ ብሃንቆታ ዝፅበዮ በዓል እዩ ኩሉ ግዜ ካብ ዓመት ናብ ዓመት ማለት እዩ ሎሚ ዓመቱ ከምቲ ተፀበኽዎ እዩ ኮይኑ ዘሎ ብጣዕሚ ብደሚቕ ኩነታት እዩ ዝሓልፍ ዘሎ ብዙሓት ኣጋይሽ ዝመፁሉ ዝተረኸብሉ እዩ ደቂ ኣንስትዮ ትግራይ እውን ደሚቐን ብሃንቆታ እናተፀበያ ፀኒሐን ዘለን ኩሉ ገይረን ናብ ኣደባባይ ወፅአን ዘኽብራሉ ዘለዋ እዩ ስለዚ ብጣዕሚ እዩ ፅቡቕ ዘሎ ይመላእ እየ እዩ ዘብል ድምቀት እውን ካብ ግዜ ናብ ግዜ እንዳወሰኸ እዩ ዝኸ ዘሎ ብጣዕሚ ፅቡቕ ንኣሸንዳ ዝወሃብ ትኩረት እውን ብሃገር ደረጃ ይኹን ከም ክልል ዝወሃብ ትኩረት እውን እንዳወሰኸ እዩ ዝኸ ዘሎ መስሕብ ቱሪዝምነቱ እውን እንዳወሰኸ እዩ ዝኸ ዘሎ ብሓፈሻ ብጣዕሚ ፅቡቕ በዓል እንዳኸደ ይኸደ ኣሎ ማለት እዩ ምስ ምንባብ መፅሓፍቲ ተተሓሒዙ መፅሓፍ እናንበብካ ኢና ረኺብናካ እሞ ንመንእሰያትና ትመኽሮ ምኽሪ ወይ ተመሓላልፎ መልእኽቲ ምክንያቱ መንእሰያትና ኣብ ብዙሕ ቦታታት ረኽቦም ኢና እስኪ ኣብዚ ዘለካ ርእይቶ ወል ኣነ ኣብዚ ርእይቶይ መፅሓፍ ምንባብ ክበሃል ከሎ ተፈልየ ዓይነት ስራሕ ኣይኮነን ናይ ሂወትና ሓደ ኣካል ክኸውን ዝኽእል እዩ ምክንያቱ ኣብ ዝተፈላለዩ ናይ ስራሕ ዓውድታት ንዋፈርና ኩላና በብሞያና ተፈላለየ ስራሕ ኣለና ስለዚ ምንባብና ምስ ልበወለድ መፅሓፍ ወይ ምስ ካሊእ ተተሓዘ ዘይክኸውን ይኽእል እዩ ናይ ስራሕ መፅሓፍቲ እውን ክነብብ ንኽእል ኢና ወይ ከዓ ኣብቲ ዝሰርሐሉ ዓውዲ ዘለዎ ሓደሽቲ ነገራት ክነብብ ግድን ክብለና እዩ ምክንያቱ ዓቕምና ክነዕቢ ስራሕና ብስነ ስርዓት ክንሰርሕ ውፅኢታዊ ሰራሕተኛ ወይ ከዓ ውፅኢታዊ ዜጋ ክንከውን ተኮይና ኣብቲ ሞያና ዘሎ ሓደሽቲ ምዕባለታት በብግዚኡ እንታይ ከም ዝኾኑ እንዳፍለጥና ክንከይድ ኣለና እቲ ምንባብ ምስኡ ክትሓሓዝ ኣለዎ ምንባብ ክበሃል ከሎ እቲ ስፔክትረም ወይ ከዓ እቲ ዘርግሑ ሰፊሕ እዩ ስለዚ እቲ ናይ ምንባብ ባህልና ክነማዕብሎ ኣለና ምንም ሕቶ የብሉን ናይ ስራሕና ሓደ ኣካል ክኾኑ ናይ ሂወትና ሓደ ኣካል ክኾኑ ኣሎ ምንባብ ንምዝንጋዕ ጥራይ ወይ ግዜ ንምሕላፍ ጥራይ ኢልና ንሰርሖ ነገር ኣይኮነን በርግፅ ኣብ ትርፊ ግዜና ኣብ ዘለና ናይ መዘናግዒ ግዜ እውን ክንጥቀመሉ ንኽእል ኢና ከም ግዜ መሕለፊ ክንጥቀመሉ ንኽእልና ግን ቤዚካሊ ግን ናይ ሂወትና ሓደ ኣካል ናይ ስራሕና ሓደ ኣካል ክኸውን ኣለዎ ብዙሕ ግዜ ዝወስዱን ዘይክኸውን ይኽእል እዩ ኣብ መዓልቲ ዝተወሰነ ፍርቂ ሰዓት ኦር ሓደ ሰዓት ተወሰነ ግዜ ንእሽተይ ግዜ ወሲድካ ባዕልኻ ኣብዴት ምግባር ኣገዳሲ እዩ ኢለ ይሓስብ ስለዚ ናይ ምንባብ ባህልና ክዓቢ ኣለዎ ንእሽተይ ወላ በብንእሽተይ በብደረጃ በብግዚኡ ላዕበና ይኹን ከይድ ይግባእ ባህለ እያ ወልቂ ሕራይ ኣሸንዳ በዓል ምግባር ተመሓላልፎ መልእኽቲ ወል ኣሸንዳ ምክንያት ብምግባር ተመሓላልፎ ደሊ መልእኽቲ እንታይ እዩ ኣብ ከምዚ ዓይነት በዓላት ክህልው ከለዉ ኩላና ጥንቃቄ ክንገብር ኣለና ዝተፈላለዩ ዓይነት ክንቃላዕ ስለንኽእል ፀጥታ ከባቢና ክሕሉ ኣለዎ ክንሕሉ ኣለና ናይ ባዕልና ምልክቶ ክንገብር ኣለና ብሓላፍነት ብዝተሰምዖ ብተመልኦ መንገዲ ክንዘናጋዕ ኣለና ነንበዓልትና ክንተሓላሉ ኣለና እቲ በዓል እውን ደሚቑ ንክሓልፍ እውን ናይ ባዕልና በርክቶ ክንገብር ኣለና ከምኡ እውን ከምዚ ዓይነት በዓላት ክመፁ ከለዉ እውን ምስቲ ሕጂ ነዋግዐሉ ዘለና ምስ መፅሓፍ ምንባብ ተተሓሒዙ እውን በርግፅ ናይ ጨወታ ግዜ እዩ እዚ ግዜ እዚ ዓመት በዓል እዩ ብዙሕ ብዛዕባ ምንባብ ወይ ብዛዕባ ስራሕ ገለ ተሓስበሉ ዘይክኸውን ይኽእል እዩ ግን ዝሮ ዝሮ ክርሳዕ እውን የብሉን ከምዚ ሳዕስዕሞ ስራሕ ከይትረስዕ ዝበሃል
كم خون الله خن زناقع خلنا نشاوت كلنا نتحاوس كلنا زم زوركم نقرأ حلفنت لا تسمعنا خون الله لما نقرأ سياتهم كرسوا لهم يبلع بقول كأي مالك. اوكي حرين بارك بخب زهر كان سفيح حافظة مكسي كله كنا تاتنا زبعان زملكت بسم تخاطب تقسم معي مدير انا مسنا كان فوتو أنا متعمي زي مسكين زعدل زي سلازهاب كومني قصروا له سخنكا هم تقولوا ده أساسي يكون تحسابات نابزين بس تقولوا سعر قصروا له زهاب كومني عدل يعني اللي يعني ماشي ماشي ጥበብ አክሱማውያን ነው።